ነዚ ቪድዮ ትከታተሉ ዘለኩም ኩላትኩም ኣዴኩም ነዊሕ ዕድመ ትንበረልኩም። ሰላም ኣሓት፣ ኣነ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ዴቭ ዘይትርድእሉ እታ ኾንኪ። ዴቨይ፣ ዴቨይ፣ ዴቭ ሓወይ፣ ሰላም ድዩ? ከመይ ኣለኻ? ደሓን ዲኻ? እምበር ከምዚ ሓሪቐ ኣለኹ፣ ከምዚ ተሰሚዑኒ ኣሎ፣ ገለገለ ኢልካ፣ ንሕና ኣብ ዝኾነ ግዜ ኢና ሴክስ ንደሊ። ብዛዕባ እዝን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ዛሕሊ፣ ቁሪ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ብዙሕ ነገር ክንርኢ ኢና፣ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ከም ዝተለመደ ነዚ ቻነል እዚ ሓደሽቲ ኮንኩም ሳት ተሃሊኹም፣ ንምንታይ ኢኹም ሓደሽቲ ትኾኑ? በይዛኹም፣ በይዛኹም ሓደሽቲ ኮንኩም ሳት ተሃሊኹም ሳብስክራይብ ትብል ጣዕ ኣቢልና ንጽቀጣ። ምኽንያቱ 10,000 ክንኣቱ ንእሽተይ ተሪፍና ዘሎ። ስለዚ 10,000 ሳብስክራይበር እስቲ ብዛ ቪድዮ እዚኣ ነእትዋ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንርስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ ቪድዮና መጀመሪ ክኾንና ብዚ ንጀምር። ወይ። ንዓ፣ ንዓ፣ ንዓ። ኣነስ እንታይ እየ ክገብረካ? ወይ። ንዓ፣ ንዓ፣ ንዓ። ኣነስ እንታይ እየ ክገብረካ? እንታይ እየ ክገብረካ? ኣዋዶ፣ ኣዋዶ ክኸውሰካ? ፊዞ ጌርካ ዝስል። እውይ፣ ኣታ ጋብርኤል። እንታይ እየ ክገብረካ? ከም ብሓድሽ ገዝአልካ። እንታይ እየ ክገብሮ? ኣበይ ከይደ? ውይ፣ በሎ ወደይ። ብጣዕሚ ናይ ምስሓቕ የለን፣ ብጣዕሚ ውዒኻ። ወይ፣ ይስሓቕ ኣሎ። ገብርኤል ንዓባ፣ ገብርኤል ሕደግ፣ ሕደግ ገብርኤል። ጽቡቕ ሽም ሒዝኻስ ሕማቕ ተግባር እንታይ ኾንካ ኢኻ? ማለት እዚ ኩሉ ጌርካስ ኸኣ ይስሕቕ፣ ይስሕቕ እኮ ኣሎ። ዘገምታዊ ዕምቆት። በስመ ኣብ። እዛ ቪድዮ እዚኣ መን ልኢኽለይ ኣሕዋት? መን እዩ፣ መን እዩ? እንታይ ኢኹምካ? ማለት እንታይ ኢኹምኩም? እዚ ደርፊ እዚ ሲ እስቲ ትፈልጦ ተሃሊኹም ኣብ ኮመንት ጸሓፉልና፣ እዚ ደርፊ ርእሱ። ኣይፍቕሪ መቐረ ምሳኺ ፈሊጠዮ። በስመ ኣብ። ነብስኺ ዕምበባ ባህርኺ ጽገና እዩ እምብዛ ፈሊጠዮ። ዱል ናይ ልበይ ናትክዩ ሕሰቢ። ዋይ ደርፊ ቀቲለ እያ። ዋይ ኣኽለኒ። በስመ ኣብ። እዚ ድምፂ ካብ መን ኢና ወፀ ነይሩ ኣሕዋት? ካብዚ ሓውና ድዩ ወይስ ካብዚ ማይክሮፎን? ካበይ ኢና ወፀ ነይሩ? ኣነ ለይፅበዮ ድምፂ እየ ሰሚዐ። ይሞችኻ፣ ይሞችኻ። ትኽእል። ጋይስ፣ ሓንቲ ሓፍትና ንሓደ ዝተገደሰትሉ ሰብ እዛ ቁፅሪ ፅሒፋትሉ። እንታይ ማለታ እዩ? 1 4 3። ጂጂ ምስ ጸሓፈትሉ፣ እሳ ትፈልጦ እያ። እዚ ብኮድ ሓሳብካ ምግላጽ፣ ብቁጽሪ ጌርካ ብዛዕባ ዝኾነ ሓሳብካ ትገልጽ ኢኻ። እሱ ግን ይፈልጦ ኣይጸንሐን። ዘይትፈልጥዎ ሰባት ተሊኹም፣ ሕጂ ንዑናይ ክሕብረኩም እየ። እሺ። ካብዛ ሕጂ ንንዮ፣ ሓንቲ ኣፍቃሪትኩም ትኹን ምሳኹም ዝኾነ ዘረባ ብጥሪኡ ክትዛረቦ እንድሕሪ ሕፊርዋ፣ ብኸምዚ ክትገልጽ እንድሕር ደኣ ገሊጻቶ ክትርድእዋ ፍትኑ ኢኹም። እስኻትክን እውን ሓደ ወዲ ሓፊሩ ብኸምዚ እንድሕር ገሊጽልክን እንታይ ማለቱ ከም ምዃኑ እንድሕር ደኣ ፈሊጥክንኦ ተጸኒሕክን ኣይተሸግርኦን ኢኽን። ስለዚ ንኺድ ጋይስ። እሺ። ሶ ነዚ ይመስል 143 እንታይ ኢላ ጽሒፋትሉ? I love you ማለታ እዩ። 182 እንተዝኸውን ከኣ I hate you። 1437 ከኣ I love you forever። ከምዚ ይመስል ብቁጽሪ ምልክት እንድሕር ደኣ መጺእኩም ከምዚ እዩ ትርጉሙ። እዚ ኣብ ኩልኹም ኣብ ጎግል ከይድኩም ክትረኽብዎ ትኽእሉ ኢኹም። እዚኣ እንተ ጽሒፍኩም ኣብ 143 እንታይ ማለት እዩ ኢልኩም ሕተትዋ ንጎግል ክትነግረኩም እያ። ዋላ ሕጂ እዛ 1432 ጽሒፍላ እንተዝኸውን እንታይ ኢሉ ይመሊስላ ኣብ ኮመንት የራኽበና። ዘይትፈልጥዋ ተኾንኩም ግን ክሕብረኩም እየ። ፓርት 2 ኣብቲያ 10 ሕግታት ናይ ህይወትን ፍቕርን ሩል ናምበር 7 እንድሕር ደኣ ደሊኹም ኣብታ ቪድዮ ንሳ ኣብታ ኮመንት ኣብ ታሕቲ ጽሒፈልኩም ኣለኹ። ኣይትሸገሩ፣ ኣብኣ ከይድኩም ኣንብብዋ። እሺ ኣሕዋት፣ ብጣዕሚ ይገርም፣ ብጣዕሚ ይገርም። ማለት 1 4 3 ኢሉ ዝኾነ ሰብ እንድሕር ጽሒፉ ተሰይድልኩም ሲ ዋላ ብስሕተቶም ተሰይድዋ በቃ I love you ማለት እዩ፣ በቃ ይፈትየካ እዩ ማለት እዩ። ግን ኣነ ሲ ሓንቲ ነገር ክሓቶ ይደሊ ነዚ ሓውና ወይ ንስኹም ትፈልጥዋ ተሃሊኹም ክትነግሩኒ ሲ ሰብስክራይብ ክገብሩ ክትብል ተደሊኻስ ብክንደይ ቁፅሪ እያ? ሓደ ቤና ድያ? ሸሞንተ ወይ ሸውዓተ ገለ ወይ ኣርባዕተ ክንደይ እያ? እስቲ ንገሩና ኣብ ኮመንት ትፈልጥዋ ተሃሊኹም። ንቐፅል። እሺ ኣሕዋት፣ ካብዚ ምቕፃል ድማ ናብዚ ቪድዮ ዝወስደኩም ንሱ ድማ ናይ ዲኑን ናይ ዴቭን ጉዳይ እናረእኹሞ ነይርኩም ኢኹም ብዙሓት ሰባት። ጓል ኣሉላ ንዲኑ ትብላ ኣላ ዘረባ እስኪ ንስማዕ ዝኾነ ነገር። ዴቭ ዘይትርድእሉ እታ ኾንኪ። ዴቨይ፣ ዴቨይ፣ ዴቭ ሓወይ ሰላም ድዩ? ከመይ ኣለኻ? ደሓን ዲኻ? ዴቭየ፣ ብራዘረይ ማዕረይ። ዴቭ ዘይትርድእሉ እናሰኸረ እናበኸየት እዩ ተዊዑ ኣሎ። ከም ሓፍተይ ክነግረኪ ናይ ብሓቂ። ወዲ ተባዕታይ ተንቢዕኺ ኣይቐንዐካን። ናይ መጀመርያ ፍቕሪ ዘይትምልስዮ እንታይ ችግር እኒኦ? ዘይትኣልዮ። ጓል እኮ እያ ንወዲ ትሕዞ። እሺ። ናይ ሓቂ ሰብኣውነት እዩ። ስጋ ወደይ ይብለኪ ኣለኹ። ኣነ ኣብ ስደት እየ ዘለኹ፣ ግን ብቐዳማይ ስሕዚንኒ። ማርያም ይብለኪ ኣለኹ። ከም ሓፍተይ ስለ ዝረኣኹ እየ እና ሰብ ብድሌቱ ይሕሰቦ፣ ግን ከም ሕሊና ከም ሓፍተይ ወዲ ተባዕታይ ሓው ኣለና፣ ኣሕዋት ኣለውኪ። ኣነ በተለይ ወዲ ኣለኒ ወሊደ፣ ዝኾነ ወዲ ተባዕታይ ብህይወተይ ዝጸልኦ ኣነ ወዲ ተባዕታይ ክጠሚ ክበኪ ኣይፈቱ እና ኣብ ሚድያስ ማንም ዝረብሕን ዘይረብሕን መንነቱ ባዕሉ ይፈልጣ። ግንሲ ከም ሓፍተይ ክነግረኪ ዘይትርድእሉ ዘይትኣልዮ ማርያምን ኣብ መስተን ኣብ ብኽያት ኣብ ሚድያ ለኣክልሲ ብዛዕባኺ ይዛረብ ነይሩ ይሰምዖ ነይረ። ማርያም ይብለኪ ኣለኹ ኣይትሸወዲ ሲስተረይ። ዋላ እኮ ኣረዲእኻ ኣብ ልቡ መሊስኻ ከም ሓውኻ ትርእዮ ትኽእል ኢኻ ሓደ ሰብ። ድሕሪ ኣብ ልብኺ ዝኾነ ነገር ይፈልጥ እየ። ጓል እንድሕር ሓደ ግዜ ተቐይማ ነዊሕ ኪሎ ሜትር እያ ትኸድ። ግን ስሕብ ኣቢልኪ ላብ ልቡ ምልስ ኣቢልኪ ነገራት ተረድእዮ ትኽእል ዓቕሚ ኣለኪ ስኺ። ወዲ ግን እንድሕር ኣፍቂሩ እንድሕር ተበሳጭዩ ቀጥታ ላፍቲ ሕማቕ ላፍቲ መስተ ላፍቲ ሱስ ላፍቲ ህይወቱ ምብስጫይ ቀላል እያ ንዑ። ኣጓላት ብዙሕ ፈተና ንፃወር ኢና። ብልረብሕን ለይረብሕን ንበኪ ኢና። ዓቕሚ ኣለና፣ ናይ ክእለት ዓቕሚ ኣለና። ወዲ ተባዕታይ ግን ናይ መወዳእታ ተኾይንዎ እዩ ዝበኪ። ናይ መወዳእታ ተኾይንዎ ካብ መጠን ብላዕሊ ተኾይንዎ ዓቒሩ ዓቒሩ ፀኒሑ ኣብ ዳ መስተ ከይዱ እናተበሳጨ ይሓድር። ምስ ለይሓሰቡ ህይወት ይኣቲ። ለይደልዮ በቃ ለይደልዮ ነገራት ክገብር ቀሊል እዩ። እንድሕር ናይ መወዳእታ ተወዲእዎ እዩ። ዓቕላም እዩ ወዲ ግን ናይ መወዳእታ ተተወዲእዎ ግን ሲስተረይ ክነግረኪ መስተ ይሰቲ ንውዓቱ የርግፍ። በቃ ናብ መወዳእታ ተተወዲእዎ እምበር ይፃወረካ እዩ እኮ እንደ ወዲ ዝፃወር የለን። እና እዚኣ ክብለኪ እየ ደልየ ሃም ሓፍተይ ከብደይ በሊዑኒ ማርያም። እሺ ሲስተረይ ወዲእኪ ዶ? ወዲእኪ። እሺ ተኸልክኒ ሕጂ። ንዕኡ ተተዓሪቅኪ ኣነለ ካባይ ትጸልእዮ ነገራት ኩሉ ክገድፎ እየ ብኪዳነ ምሕረት። እሺ። ተረዳዲእና? እዋ። ወዲ ሃይለ ላይፍ ኣሎ ድዩ ጋይስ? ላይፍ ኣሎ ድዩ? ላይፍ ኣሎ ድዩ? እስኪ በልዮም። ላይፍ ኣሎ ድዩ? ክንከዶ። ኣብ ላይፍ ኣሎ ድዩ ጋይስ? ኣቱም ኣብዚ ዘለኹም ኣብ ሚድያ ለሲ ኣብቲ ሓቂ ተመጺኺ እኮ ለተዓረቐካ ለፋቕረካ ሰብ የለይ። ናይ ቲክቶክ ኣብ ሃም ጽርግያ ድርቢምካ ሃም ላስቲክ ምግቢ በሊዖም ናይ ላስቲክ ተጠቒምካ ሃም ሌና ክትድርብዮ ከምኡ እዩ ዝርእየካ እቲ ናይ ሚድያ። ኣብቲ ቁም ነገር ርገጾ ሚድያ ይፈልጥ እየ ኣነ። ኣብታ ትኸፍአኪ ሰዓት ድርቢ እዮም ዘብሉኻ ይብለኪ ኣለኹ። ተረዲእኪ ድዩ? ለተዓረቐ የለ እንትርፊ ከናሹ ቫይራል ወፂኡ እንትርፊ እቲ ሕማቕ ነገር ክረአ እምበር ቁም ነገር ክርኢ ልደሊ ሰብ የለን። ኣብ ሓቂ ተመጺኺ። ሓቂ። ሕዚ እንታይ ኢለ ክትገብሪ ስኺ ውሽጥኺ ከም ውሽጥኺ ንወዲ ሓው ብሕርር ክብል እሱ ለ ሞራል ክኾኖ ተረዲእኪ ድዩ? ሕዚ ስኺ ከምኡ እናበለ ተርእዩስ ስኺ ለ ንእሽተይ ተስፋ ተዘይብክዮ ሃም ሓፍቲ ቢያንስ ሃም ኣሕዋት እንድሕር ስሕብ ኣቢልካ ኣምፂኽዮ የለ ይብለኪ ኣለኹ። ኣሉላ ዓይነይ በዚሑ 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 ቁም ነገር በዚሕኒ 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 በዚሕኒ። ባይ። እሺ ኣሕዋት፣ እዚ ቪድዮ ዝረኣናዮ እዩ ማለት ብጣዕሚ ደስ ዝብል ዘረባ ተዛሪባ። እታ ጓል ኣሉላ ካብ መዓዝ እያ ከምዚ ዓይነት ዘረባ ተዛሪባ ገሪምኒ። ኩሉ ግዜ ኣብ ቲክቶክ ትመፀለይ እናተፃረፈት ገጭገጭ እናበለት እያ ትመፀና፣ ግን ሎማዓንቲ ፅቡቅ ዘረባ ተዛሪባታ። እዚ ምስኡ ምዃን ናይ ዘይምዃን ናይ ዲኒ ውሳነ እዩ። ዜሮ ዜሮ ክንሪኦ ኢና። እስቲ ንቐፅል። ይሕዋት ከመይ ኣምሲኽን? ተኣከባ ገጽክን ክለምጸልክን ትደልያ ኣዋልድ። ተኣከባ ተኣከባ እስቲ ኣወዳት እውን ተኣከብ ኣይጎደናን። ገጸይ ብዘይ ፊልተር ኢደይ ረዮ፣ ብዘይ ፊልተር ይረዮ። እስቲ ሓቃ ድያ? ብዘይ ፊልተር ይሕዋት፣ ብዘይ ፊልተር። እሺ። ፊልተር የለን። ኦኬ። ገጸይ ካብዚ ናብዚ ኣብ ውሽጢ 2 ሰሙን። ቅድሚ ሕጂ ን3 ዓመት ሴራቪ እጥቀም ነይረ። ወላ ሓንቲ ሲራም ገለ ይጥቀም ነይረ። እንታይ ጥራይ ሴራቪ ክሊንዘር ነይርኒ፣ ሞይስቸራይዘር ናቱ ከዓ ነይርኒ። ኢና 3 ዓመት ሙሉእ። ግን ገጸይ ወላ ሓንቲ ምቕያር ምስ ኣበየ እንታይ ቀይረ ቅድሚ 2 ሰሙን። ገጸይ እንዳረኣኹ ግላስ ክኸውን ኣሎ። ረእዮ። ረእዮ። ሻይን ንገብር ኣሎ። ሕጂ ናይ እዚ ሓፍቲ እንታይ ይቐይርኪ ንገርና እንዶ። ማለት ርኢናዮ እኮ ተለዊጡ ክፅቡቕ ግን እንታይ እዩ? ናይት ስኪን ኬር ሩቲን ገይረ ኣብዚ ናህለ እዚ ናይ 2 ሰሙን ጥራይ ገይረ ዘለኹ ረእዮ። እዚአን ኣለዋ። በዚ ከማን ነይሩኒ ለሚፁ። እዚኣ ከዓ ሓዳሽ ወፂኣ ደሊኣ ከትከይደ ኣይንተናኸፋና። ብጀካ ስኪን ኬር ዝሰርሓለይ ነገራትን ዝገደፍክዎን ዝጥቀመሉ ነበርኩ ከይተረድኣንን ኤንድ እቲ ስኪን ኬር ናተይ ከዓ ትደልያ እንተኾንኩም ጸሓፋለይ። ጽባሕ ኣብ ናይ ናይት ስኪን ኬር ወላ ናይ ንግሆ ከዓ ስኪን ኬር ከርእየክን ይኽእል እየ። ዝስምዓኒ ዘሎ ስምዒት ጽምብላሊዕ ክነፍር እየ። ምሸት ነፊራ ክሓድር እየ። ብቻ ክንሪኦ። ዝሓፍተይ ንዕባ ማለት ቀልዲ እኮ ይኮንና ንሕዝና ኣብዚ። ኣሕና ርኢና ከተለዊጥ ክፅቡቅ ግን ዝለወጠክ ነገር ስታ እዩ ኢልና ናፅበና ክትነግርናስ ፀሓፉለይ ኣይንፅሕፍን። ግደፍ እየ እንዲሁ። እሺ ኣሕዋት፣ ካብዚ ምቕፃል ድማ ናይዚ ሓውና እዚ ቪድዮ ከርእየኩም። እዚ ሓውና እዚ ትሪእዎ ኣለኹም፣ ዮርዳ ዘይትፈልጥዋ ሰባት የለኹም። ናይ ዮርዳ ብወዲ መፂና ኣሎ። መምህር ሰመረ ጉዳይ ዓራት ካብ ተመክሮ ናቱ። እሺ። ኣብ ዝኾነ ግዜ ሴክስ ምግባር ኣየሸግረናን እዩ። እኳ ደኣ ደስ ዝብለና። ሜይቢ ኣብ ሓዘን ምስ ትህሉ ገለ ገለ ተዘይኮይኑ ማለት እዩ። ኣዝዩ ምርር ዝበለ ሓዘን ገለ እምበር ከምዚ ሓሪቐ ኣለኹ፣ ከምዚ ተሰሚዑኒ ኣሎ ገለ ገለ ኢልካ ንሕና ኣብ ዝኾነ ግዜ ኢና ሴክስ ንደሊ። ኣነ ከመይ ንፃወሮ? ብዙሓት ይትልክ። ኩነታት ናይ ሰበይትና፣ ናይ በዓልቲ ቤትና፣ ናይ ኣፍቃሪትና ርኢና ከመይ ንፃወሮ፣ ከመይ ሃንድል ንገብሮ፣ ከመይ ነካውኖ እዩ ደኣ እቲ ናትና ብልሓት ዘድሊ ናይቶም ደቂ ተባዕትዮ እምበር ንሕና ኩሉ ግዜ ድልዋት ኢና። ኩሉ ግዜ ሬዲ ኢና ንሕና ንሴክስ ማለት እየ። ደቂ ኣንስትዮ ግን ከምኡ ይኮንክንን። ኣዚኽን ተነቀፍቲ ስለ ዝኾንክን ኣብዚ ክንረዳዳእ ኣለና ክልቴና። እቶም ደቂ ተባዕትዮ ነቲ ናይ ደቂ ኣንስትዮ ኩነታት ምስቲ ናይ ፔሪየድ ኩነታት ርኢና፣ ምስቲ ናተን ኣፈጣጥራ ርኢና፣ ኩነታት ንሰን ኩነታት ርእየን፣ ንኣብነት ኣበይ ውዒለን፣ ኣበይ ኣምስየን፣ ኣብ ከመይ ኩነታት ኣለዋ፣ ብኡታት እዩ ዝቃነ እቲ ናተን ናይ ሴክስ ድሌት። ብኡታት ዝቃነ ከመይ ውዒለን፣ ኣብ ጽቡቕ ኩነታት ዶ ውዒለን። ንኣብነት ሓንቲ ሰበይቲ ኸኣ ኣጋይሽ ኣምጺኻ ውዒልካ ኣብኡ እንድሕር ቡንን ኣብ ክሽነን ድክር ውዒልካ እያ፣ ደሓር ናይ ምሸት ሴክስ ትሓታ ከለኻ እዚ ባእሲ እዩ ክፍጠር፣ እዚ ጸገም እዩ ክመጽእ ማለት እዩ። ኣዝዩ፣ ኣዝዩ፣ ኣዝዩ ዓቢ ጸገም እዩ። በቲ ሓደ ብኣንጻሩ ኸኣ፣ ንኣብነት ደገ ወጺኻ ፍረሽ ኩንካ ተምሲ፣ ኣብ ደገ ትድረር፣ ጽቡቕ ነገር ክተዕልል፣ ጽቡቕ ነገር ክትርኢ ኣምሲኻ፣ ገዛኻ ምስ ተመለስካ ድዩ? ወይ እንድሕር ኸኣ ብኡ ጌርካ ኸኣ እስኪ ቅያር ይኾነና ኢልካ ሆቴል ተሒዝካ፣ ሆቴል ተሒዝካ ካልእ ነገር እዩ ደሓን። ገዛኻ እንተ ደኣ ተመሊስካ፣ ወጺኻ ኣምሲኻ፣ ወጺኻ ውዒልካ፣ ክትዛወር ውዒልካ ግን ሽዑ ዘረባ ይብሉ። ናብቲ ዓራትኻ ትጎይ ኩልኻ ማለት እዩ። ሕጂ ኣታ ቅርብ ይደፍር ኣለኹ መስለና፣ ኣይትሓዙለይ እስኪ። ዋው፣ ቆልዑ ሕጂ እታ ነጥቢ ብዙሕ ደልያ ዘለኹ ግን ዝሓወይ፣ የቐንየልና፣ የቐንየልና። ጽቡቕ ምኽሪ ኢኻ መኺርካና፣ ካብ ተመክሮኻ እዩ፣ ግን ጽቡቕ እዩ። ቀጻሊ ቪድዮ ድማ ምስ ዮርዳ ብሓደ ጎን ንጎን ኮፍ ኢልኩም ሓደ ትምህርቲ ክትሰርሑልና ንጽበ። ንቐጽል። እስቲ እዚ ድማ እንታይ ኢሉና ኣሎ? ከማይ እኒኦ ዶ ወትሩ ሽሮ? እስቲ። ዋይ ጉድ፣ ዋይ ጉድ፣ ዋይ ጉድ፣ ዋይ ጉድ፣ ዋይ ጉድ። ኣታዮ፣ ኣታዮ፣ ኣታዮ። ተኣምር እዩ እምበይ ተፈጢሩ። ድራር ጾም ምድሪ ዶ ሽሮ ክብላዕ ነይሩ። ዋይ ሓወይ፣ ኣታ ዋይ ሓወይ። ድኽነት ምጭካና፣ ዜራ ዜራሲ ንገዛና። ኣይዋይ። ሽሮይ፣ ሽሮይ ኣይትጥፍኢ፣ ሽሮይ ኣይትጥፍእኒ። ዝሓወይ ኣይተማርር፣ ኣይተማርር። ማለት እሳ እውን ዝሰኣነ እኮ ብዙሕ ኣሎ። እዛ ሽሮ ዝሰኣና እውንስ ብዙሕ ኣሎ። ግን ናትኻ ንእሽተይ ተሕዝን እንታይ ድያ? ኣብ ድራር ጾም ምዃና እኮ እያ። ኣብ ድራር ጾም ውስ ኣብ ልዕሊ ሽሮ፣ ኣብ ልዕሊ ድራር ጾም ተደራሪብካ፣ ተደራሪብካ። ሕጂ ፍሉያት ኣጋይሽ ስለ ዝመጹኒ ፍሉይ መግቢ ክትሰርሒ ኣለኪ በቃ። እሺ። ፍሉይ መግቢ ንኾም እየ ኣምጺአኪ። ተጠልያን ናተይ ኮኮ ስለ ገይሹ ደሎ ኣብዚኣ እስኺ ኣክንድኡ ኾንኪ ኣጋይሸይ ተቕበልለይ። ደሓን ጸገም የለን። እንታይ እንታይ ዶ ክሰርሕ? በቃ እቲ በጊዕ ኣብ ፎርኖ ትገብርዮ፣ እታ ደርሆ ኣብ ሮስቶ ትገብርያ። ሓደራ ክነጠብሓይ ከይፈላልያ እታ በጊዕ። መዓንጣ ኣውጽ- ኣብቲ ሽሮ በሊዑ የንጸርጽር፣ ኣብዚ ደርሆ በጊዕ ገለ መለ በቃ መሊኡ። እሺ። ኣቢላ ሃብከ ፎርኖ ተእትውያ። ሕራይ፣ ከም ኣሕምልቲ ገለ ኸ? ሓምሊ? እንታይ ሓምሉቲ? ንሕማቕ ሰብ እኮ ሓምሊ ኢልካ ትጸርፎስ ሓምሊ ናብዚ ገዛ ክኣቱ፣ ሓምሊ ወይ ቆጽሊ ናብዚ ገዛ ክኣቱ ተኾይኑ ብመልክዕ ሰቲ እዩ ዝኣቱ። ምስ ቡን ገይረ ሰቲ ሰቲ ክኸውን እምበር እንታይ ሓምሊ፣ ሓምሊ ኢልካ። ኧረ በስመ ኣብ። ከም ካልኣይ እንታይ ክሰርሕ? ፊንገር ፊሽ ትቐልዊ፣ ብጠስሚ ትቐልዊ ፊንገር ፊሽ። ኣኸለ። ፊንገር ፊሽ። እዋይ ዓመይ ደላይ ጽቡቕ። እሞ ኣስቤዛ ኸ ደኣ ኣሎ ድዩ? ኣበይ ኣሎ እሞ? ኣስቤዛ ተትህሉ ዶ ገጸይ ወላኻ መሲሉ ኣሎ? እሞ ሕራይ እንታይ ደኣ ኣነ ክሰርሕ? እስኪ ናይቲ እታ ዕድምተይ ድማ ካብ ትውለድ ጥዑም በሊዓ ኣይትፈልጥን። እሞ እንታይ ደኣ ኣለ ክሰርሓላ? ሕጂ ከምዚ ሓውራት ማለት እዩ። ከምዚ ዓንቶ ሽሮ ናብ ጥዑም ኣብሊዐ ዶ ክሕልማ ኮይነ፣ ኣብቲ ጥቓ ካልሰይ ናይ ቀደም እተሰጥሓ ቋንጣ ኣለዋ፣ ስልሲ ሰሪሕካ ኣብኣ ከምዛ ሊፕቶን ኣእቲኻ ኣውጺኺ ፈታፊታትላ፣ ኣኸለ። ግን ከም ኣዘራርባኻ ብጥዑም መግቢ ዝሓለፍካ ኢኻ ትመስል። እዝጊ ፍለጠኪ፣ ኣብ ንፊልጶስ በዓል ደብሪ ሕክያ ኣምጺኺ ሕጂ፣ ዕላል ግዳ ኣምጺኺ ብሓቂ። ኣተዓባብያይ ኮይኑ ብእውነት ኣነሲ ከምዛ ሕጂ ኮይኑ ተሰሚዑ፣ እዞም ስድራይ ጽኑዕ ርጎጽ መቸም። ኣተዓባብያይ ንስኹም ምሽ ንብሽኮቲ ብዓመት ሓንሳብ ኢኹም ትርእይዎ። ኣነ ብብሽኮቲ ቡቻ እጻወት ነይረ። ሓደ ሰራሕተኛ ይሓዝለኒ፣ ኣካታት ቡቻ ንጻወት። ኣተዓባብያይ ኮኒ ብቋንጣ እኮ እየ ዝእሰር ድሕሪ ኣምሲ። ኦቶ ኣብ ገዛና ብቋንጣ እየ ዝእሰር። ኣብ ፓስታ ከዓ ኣንበርክኽ ነይረ ከይ ርብርብ ኢለ። ሕሉፍ ሓሊፎም ሲ መዕለሊ ኮነና ብእውነት። ይመሃረልኪ ነይረ ስቶም ኣነ ርብሽብሽ ውዑይ እየ ነይረ ብንእሽተይ። ሕጂ እዞም መማህራን ከይሃርሙን ተሰኪፎም። ሃፍታም ኣይውቃዕን እዩ ነይሩ ሽዑ። እንታይ ኢና ንገብሮ ኢሎም ስድራይ ምስ ሓተትዎም፣ ትምህርቱ ቅጽል ስለ ዘሎ ዋላ ድቕጥቀጠሉ ሰራሕተኛ ክንምድብ ኢሎም፣ ኣነ ርብሽ ኣብ ኣፍ ደገ ጸንሕ፣ እቲ ድቕጥቀጥ ንዓ ወይ፣ ወይ። ቅጥቀጥ በሎ ብልዎ መጺኡ ቅጥቀጥ። ወይ። ስራሕ ከመይ ውዒል ተልካያ ተቐጥቃጣይስ ጽቡቕ ተቐጥቂጠ ብለክ ትበሃል። ሓሊፉ። ኣብ ሙሉእ ዓለም ከማይ ዝዓበየ ድሕር ኣሎ ኮይኑ ሓሶት። ግን ኣሕዋት እንታይ ድዩ መስለኩም እዚ ረኺብካ ኣይትስኣን ክበሃል ሰምዚ እዩ። ማለት እዚ ሓውና ትሪእዎ ኣለኹም ብቆልዑ ንብሽኮቲ ሲ ከም ኩዕሾ እናተጫወተ እዩ ዓብዩ። ሕዚ ግን ትሪኡ ኣለኹም ብሽኮቲ መግዝእ ስኢኑ። ርኢኹም ረኺቡ ስኢኑ። ብጣዕሚ እዩ ዘሕዝን። ካብ ከምዚ የድሕነና። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ረኹም ሰዓት ተሃሊኹም፣ እስቲ ርኢኹም እንዲኹም ስሩ ክሳብ እዚ። ብጣዕሚ እየ ዝፈትወኩም። ኣቱም ክሳብ እዚ ዝጸናሕኩም ማለት እዩ። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም። ተሰናይ ንዓኹም።